ምዕራፍ 16። ምድላዋት ንመርዓ። ንግሆ ተንሲኤ ኣብቲ ዝወደቐ ገረብ ክሳብ ንራኸብ በቲ ዝበለኒ ናይ መርዓ ኣርእስቲ ክሓስብን ክጭነቕን ሰላም ከየበልኩ ሓደርኩ። በቲ ዝበለኒ ምእማን ስኢነ ሕልሚ ደኣ ከይከውን በልኩ። ምስ ተራኸብና ግና ናባይ ቅርብ ኢሉ ከምታ ናይ ትማሊ ኣብ ምዕጉርተይ ስዕም ኣቢሉ፣ ጄን፣ ብጣዕሚ ጽብቕትን መልክዐኛን ኴንኪ ኣለኺ። ናይ ብሓቂ ድማ ንዓይ ኢልኪ ዝተፈጠርኪ ኮይኑ ይስምዓኒ ኣሎ በለኒ። ድሕሪ ሓደ ወርሒ ድማ ወይዘሮ ኤድዋርድ ክትበሃሊ ክትበቕዒ ኢኺ። ኩሉ እዚ ኣብዚ ገዛ ዘሎ ንብረት፣ እዛ ኩላ ሰራሕተኛ ድማ ኣብ ትሕቴኺ ክትመሓደር እያ። ካልእ ብዛዕባ እቲ ንዓኺ ዘድሊ ስልማት ካብቲ ኣብ ባንክ ለንደን ዘሎ ቅሙጥ ወርቂ ስድራ ቤት ከም ዝወጽእ ክገብር እየ። መርዓና ምስ ሓለፈ ኸኣ ብለንደን ኣቢልና ናብ ሙሉእ ኤውሮጳ ክንዛወር መደብ ሓንጺጸ ኣለኹ በለኒ። በቲ ዝበለኒ ኣብ ሓሳብ ኣትየ እንከለኹ፣ እንታይ ደኣ ወላ ሓንቲ ርእይቶ ዘይሃብኪ ስለ ዝበለኒ፣ በጃኻ ኤድዋርዶ፣ ኣነ ኣብ ስልማትን መጋየጽን ብዙሕ ተገዳስነት የብለይን፣ ደሓር ከኣ ኣነ ናይ ከምኡ ዓይነት ወዛሕዛሕ ልምዲ የብለይን በልክዎ። ደሓን እዚ እሞ ናይ ግድን ክኸውን ስለ ዘለዎ ክትስለሚ ኣለኪ። ብዛዕባ ክዳውንቲ ድማ ሎሚ ናብ ሚልኮት ብምኻድ ኣዝዩ ምዕሩግ ክዳውንቲ ክንገዝእ ስለ ዝኾንና ተቐራረቢ ኢኺ። እቲ ድሕሪ ወርሒ ንኣስሮ ቃል ኪዳን ኣብዚ ኣብ ቀረባና ዘሎ ቅዱስ ጳውሎስ ቤተ ክርስቲያን እዩ ክኸውን። ድሕሪኡ ኣብዚ ብዙሕ ከይጸናሕና ከምቲ ዝበልኩኺ ናብ መላእ ኤውሮጳ ምዝዋር ይኸውን በለኒ። በዚ ኩሉ ንዓይ ንምሕጓስ ኢልካ ትገብሮ ዘለኻ ኣዝየ ዘመስግነካ። ይኹን እምበር ክፈልጦ ዘለኒ ሓደ ሓደ ሕቶታት ስለ ዘለኒ ክሓተካ ፍቓደኛ ዲኻ? በልክዎ። ጸገም ዝበሃል የለን፣ ዝደለኽዮ ክትሓቲ ትኽእሊ ኢኺ ኢሉ መለሰለይ። መጀመርታ ኣነ ኣዝዩ ክቡር መጋየጺ ነገራት ክትገዝኣለይ ኣይደልን እየ በልክዎ። ገና ዘረባይ ከይወዳእኹ ኸኣ፣ እሞ እንታይ ዓይነት ክዳውንቲ ኢኺ ክገዝኣልኪ ትደልዪ? ብዛዕባ እትገዝኣለይ ክዳውንቲ ቅድሚ ምዝራብና ካልእ ሕቶ ክሓተካ። ደጊመ ክሓተካ ምስ በልክዎ ደስ ስለ ዘይበሎ ገጹ ጸዊጉ፣ ብዙሕ እንድየ ተሃንጥየኪ፣ ከምኡ ስለ ዝኾንኪ ኢኺ ድማ ብማለት ዕርምርም በለ። ደስ ከም ዘይበሎ ካብ ኩነታቱ ስለ ዝተረዳእኹ ስቕ በልኩ። ንሱ ግና እንታይ ክትሓተኒ ደልያ ኢሉ ብምህንጣይ፣ ሕራይ በሊ፣ ብዛዕባ ምንታይ ኢኺ ክትሓትኒ? ብምባል ትኩር ኣቢሉ ጠመተኒ። ድሕሪ መርዓ ከመይ ዝበለ ኣካይዳ ኢኻ ክትከይድ? ማለተይ፣ ርኢኻ፣ ንዓይ ክትምርዖ ኢልካ ኣብ ልዕሊ ኢንግራም ኣውሪድካዮ ዘለኻ ናይ ሞራል ውድቀት ኣዝዩ ሰኪፉኒ ዘሎ በልክዎ። ነዚ ምስ በልክዎ ኣዕሚቑ ብምስትንፋስ፣ ኣነ ድማ እንታይ ክትሓተኒ ኢለ ተጨኒቐ ጸኒሐ። እዚ ደኣ ኣዝዩ ቀሊል ነገር እንድዩ። ደሓር ከኣ በዚ ኣብ ልዕሊኣ ፈጺምካዮ ትብልኒ ዘለኺ ፍጹም ኣይጠዓስን እየ። ሓዳር ቀሊል ነገር ኣይኮነን። ነታ ሰብ ጽቡቕ ገይረ ክፈልጣ ግድን ኣለኒ። ታሪኽ ኣደ ኣደለ ሰበይተይ ዝነበረት ነጊረኪ እየ መስለኒ። ስለዚ ጥንቁቕ ክኸውን ከም ዘለኒ ተማሂረ እየ። ዘረብኡ ብምቕጻል ድማ፣ ብቐዳማይ ቁጥዕ ኢልኪ ኩላትና ደቂ ሰብ ኣብ ቅድሚ ኣምላኽ ማዕረ ኢና ኢልክኒ ኔርኪ። ኣነ እውን ማዕረ ምዃንና ጽቡቕ ገይረ እየ ዝፈልጥ። እንተኾነ ግን እቲ ኩሉ ንወይዘሪት ኢንግራም ከም ዘፍቅራ ተመሲለ ዝዋስኦ ዝነበርኩ፣ ምእንቲ ንስኺ ኣባይ ዘለኪ ኣመለኻኽታ መሊሱ ክዛይድ ዝገብሮ ዝነበርኩ ናይ ሓሶት ተዋስኦ እዩ። እቲ ዝገርመኒ ግና ንስኺ ዋላ ሓንቲ ናይ ምቕናእ መንፈስ ኣይረኣኹልክን በለኒ። እሞ ኣነ ዘሕዝነኒ ዘሎ እኮ እዚ እዩ። ኣብ ልዕሊኣ ኣውሪድካዮ ዘለኻ ናይ ሞራል ውድቀት፣ ኣነ ኣብ ከማይ ጓል ኣንስተይቲ ከምዚ ዓይነት ክወርድ ኣይደልን እየ። በዚ ምኽንያት እየ ድማ ድሕሪ መርዓና ኣካይዳኻ ከመይ ክኸውን ብማለት ዝሓተካ ዘለኹ በልክዎ። ካልእ ናይ መጠረሻ ክብለካ ዝደሊ፣ ትማሊ ምስ ወይዘሮ ፌርፋክስ ተራኺብና ኔርና። እንተኾነ በዚ በጺሕናዮ ዘለና ጉዳይ ዝተሓጎሰት ኣይትመስልን ዘላ። ስለዚ ኩሉ ባዕልኻ ጽቡቕ ጌርካ ግለጸላ ኢለዮ ዘረባይ ብምውዳእ ትኽ ኢለ ናብ ቤት ንባብ ኣተኹ። ግዜ ቅትርትር ምስ በለ ከምቲ ኩሉ ግዜ ዝገብሮ ቁርሲ ክበልዕ ናብ ወይዘሮ ፌርፋክስ ኣምራሕኩ። ሕጂ እውን ገና በቲ ናይ ትማሊ ዝረኣየቶን ዝተዓዘበቶን ኣዝያ ተገሪማን ተነፊሓን ጸንሐትኒ። ገና እግረይ ኮፍ ከይበለ ድማ፣ ኣነስ እዚ ጉዳይ መርዓ ሓቂ ኮይኑ ይስምዓኒ የለን ብምባል ካባይ መልሲ ደልያ ጥምት ኣበለትኒ። ዘረባኣ ቅጭ ኣምጺኡለይ ከይመለስኩላ ስቕ ምስ በልኩ ኸኣ፣ ኣቶ ሮችስተር ዝኣክል ክቡር ሰብ ንሓንቲ ናይ ገዛ መምህር ክምርዖ ዝሕሰብ ኣይኮነን ኢላ ናብ ገጸይ ብምጥማት ገለ ነገር ከተንብብ ደለየት። ወላ ሓንቲ ስለ ዘይተገደስኩላ ኣብ ገጸይ ወላ ሓንቲ ናይ ሕርቃን ምልክት ኣየስተውዓለትን። መመሊሱ ግዲ ነገራቱ ደንጺዋ ርእሳ ብምንቕናቕ፣ ደሓር ከኣ ብልዕሊ 20 ዓመት ዝዓብየኪ ኣቦኺ ዝኣክልሲ ምስ በለትኒ፣ ሕጅስ ክምልሰላ ኣለኒ ኢለ። ኖ፣ ወይዘሮ ፌርፋክስ ከምኡ ኣይትበሊ። ትርኢቱ ደኣ ከምኡ ይመስል ኮይኑ እምበር፣ ንእሽተይ ምዃኑስ ኣዘራርብኡ ይምስክረሉ እዩ፣ ኢለ ምስ መለስኩላ፣ ናብ ካልእ ዘየድሊ ዘረባ ብምእታው፣ ናይ ብሓቂ ኣፍቂሩኪ ዝምርዓወኪ ዘሎ መሲሉኪ? ብምባል ኣቃጨጨትለይ። ነዚ ምስ በለትኒ ግና ኣዝየ ስለ ዝሓረቕኩ፣ ዓይነይ ንብዓት ቁጽርጽር በለ። ንምንታይ ዘይምርዓወኒ? ኣነ እንታይ ዶ ጎድለኒ እዩ? ንምንታይከ ዘየፍቅረኒ? በልኩ ሓሪቐ። ነገራት ዋዕዋዕ ኢሎም ከይንህሩ እሞ ኣቶ ሮችስተር ከይሰምዕ ስለ ዝሰግአት፣ ርግእ ኢላ ከተእምነኒ ፈተነት። ጄን፣ ኣነስ ከምዚ ዓይነት ዝተፈላለዩ ማሕበራዊ ናብራ ዘለዎም ሰባት ክመርዓዉ ርእየን ሰሚዐን ስለ ዘይፈልጥ እየ እምበር፣ ብኻልእ ኣይኮንኩን። ወሸለ ተቐቢልክዮን ተመርዒኽዮን፣ ኣነ ደኣ ደስ ይብለኒ እምበር። ሓንቲ ክብለኪ ግና ጥንቅቕ በሊ፣ ክሳዕ መዓልቲ መርዓ ድማ ኣብ ነብስኺ ከይተቕርብዮ፣ ኢላ መኸረትኒ። በቲ ቅድም ኢላ ዝበለትኒ እኳ ብዙሕ ሓሪቐ እንተነበርኩ፣ ነዚ ዳሕረዋይ ዝበለትኒ ምኽሪ ግና ክቕበሎ ከም ዘለኒ ኣመንኩ። መርዓ እኳ እናቐረበ እንተመጸ፣ ኣነ ስርሐይ ከም ቀደመይ ንግሆ ንግሆ ንኣደለ ይምህራ፣ ምሸት ምሸት ድማ ምስ ወይዘሮ ፋየርፋክስ ዘዕልል ምዃነይ። ስሕት ኢለ ድማ ናብ ኤድዋርድ ብምኻድ የዕልሎ። ኣብተን ስሕት ኢለ ዝኸዶ ኣብ ሕቑፉ ብምእታው ክስዕመንን ካልእን ይፍትን እኳ እንተነበረ፣ ኣነ ግና ክጥንቀቕ ከም ዘለኒ ስለ ዝፈለጥኩ ይነጽጎ ነበርኩ። በቲ ኣነ ዝህቦ ዝነበርኩ ግብረ መልሲ ኣዝዩ ይሓርቕ ስለ ዝነበረ፣ ዘወትር ምስ ተዃረና ኢና። እቲ ወይዘሮ ፋየርፋክስ ዝሃበትኒ ምኽሪ ኣብ ግብሪ እየ ዝትርጉሞ ነይረ። ምኽንያቱ በቲ ኣካይዳይን ቅንዕናይን ኣዝዩ ከኽብረንን ከፍቅረንን ዝደረኾ፣ ሕጂ ድማ ክሳዕ መዓልቲ መርዓ ክብረይ ሓልየ ክኸይድ ከም ዘለኒ ፈለጥኩ። ኣነ እውን ሓቂ ሓይሽ ንሱ እዩ ዓለመይ፣ ንሱ ክብረተይ ምዃኑ፣ ኣብ ልዕሊኡ ዘለኒ ፍቕርን ክብረትን ብዓጸፌታ ገሊጸሉ እየ። መርዓ ቀሪቡ ሒደት መዓልታት ምስ ተረፎ፣ ኩሉ እቲ ናይ መርዓ ክዳውንተይ ጽቡቕ ገይረ ኣዳለኽዎ። ቅድሚኡ ዝነበረ መዓልቲ ንሱ ጌሹ ስለ ዝነበረ፣ ከይመጸ ስለ ዝደንጎየ ኣብ ሓሳብ ኣተኹ። እንተመጸ ክርእዮ ኢለ፣ በቲ ብቐዳማይ ብብርቱዕ ዝናብን ንፋስን ዝወደቐ ዓቢ ገረብ ኣቢለ ናብቲ ዓቢ ጎደና ኣምራሕኩ። ሽዑ ዝነፍስ ዝነበረ ንፋስ እውን ኣዝዩ ብርቱዕ ስለ ዝነበረ፣ ምውጸይ ኣጣዓሰኒ። ቁሩብ ኪድ ምስ በልኩ ግና፣ ኣቶ ሮችስተር ካብ ርሑቕ ፈረሱ ተወጢሑ ክመጽእ ስለ ዝረኣኽዎ ፍኹስ በለኒ። ንሱ እውን ስለ ዝረኣየኒ፣ ደገ ወጺኣ ክትቅበለኒ ኢሉ ኣዝዩ ተሓጎሰ። ፈረሱ ደው ኣቢሉ፣ ንዕበል ተሰቐሊ፣ በዚ ንፋስ ክሳብ ኣብዚ ወጺእኪ፣ እንታይ ገደሰኪ ኣብ ገዛ ዘይትጸንሕኒ? ኢሉ ኣብ ምዕጉርተይ ስዕም ኣቢሉ፣ ኣብ ፈረስ ኣብ ቅድሚኡ ኮፍ ኢለ ብምውጣሕ ንህንጻ ትሮንፊልድ ኣቶና። ገጸይ ትኩር ኣቢሉ እናጠመተ ኸኣ፣ እንታይ ደኣ ገጽኪ ባህ ኣይበለንን? እንታይ ጸገም ኣሎ ድዩ? በለኒ። ኣነ ኸኣ ቅልጥፍ ኢለ፣ ዋላ ሓንቲ ጸገም የለን፣ ዘተሓሳስበኒ ነገር እውን የለን። ኣነ ኣዝየ ዘፍቅረካ፣ ምሳኻ ኣብ ሓዳር ክነብር እውን ወሲነ እየ። ምናልባት ገጸይ ደስ ዘይበለካ እንተኾይኑ፣ ትማሊ ድቃስ ዘይብለይ ስለ ዝሓደርኩ እየ። ሕማቕ ሕልሚ ርብሽ ኣቢሉኒ ሓዲሩ። መቸም ንስኺ ዘይትብልዮ የብልክን። ብዛዕባ ምንታይ ደኣ ሓሊምኪ? በለኒ። ቅድሚ ምድቃሰይ ኣብ ኣፍ ደገ መደቀሲየይ ንንውሕ ዝበለ ግዜ ጸናሕኩ። እቲ ምድሪ ምስቲ ዝነበረ ግመ ዝዓብለሎ ኩነታት ኣየር ኣዝዩ ግብ ዝበለ ጸልማት እዩ ነይሩ። ምስቲ ቀትሪ ደፋእፋእ ዝብሎ ዝነበርኩ፣ ቀልጢፉ ድቃስ ክወስደኒ እኳ ይግባእ እንተነበረ፣ በንጻሩ ኮይኑ ፈጠጥ በልኩ። ብተወሳኺ ሓደ ከልቢ ኣዝዩ ይነብሕ ስለ ዝነበረ፣ እንታይ ኮይኑ ክንዲ ዝነብሕ ብምባል ንግዳም ወጻእኩ። ኣብቲ ከባቢ ሰፈሩ ዋላ ሓንቲ ምንቅስቓስ ስለ ዘይነበረ ግን ብዙሕ ኣይተጨነቕኩሉን። ተመሊሰ ናብ ዓራተይ ኣበልኩ። ምስቲ ብደገ ዝሃረመኒ ቁሪ ኮቦርታይ ምስ ተኸደንኩ ኣይጸናሕኩን፣ በጥ በልኩ። ድሓር ግና ሓደ ሕማቕ ሕልሚ ሓለምኩ። እቲ ሕልሚ ኣዝዩ ዘፍርሕ እዩ ነይሩ። ኣነን ንስኻን ካብዚ ህንጻ ወጺእና ነዊሕ ንጓዓዝ፣ ንስኻ ቀቅድመይ ትኸይድ። ኣነ ድማ ኣብ ኢደይ ቆልዓ ሒዘ ስለ ዝነበርኩ ጸጊሙኒ ካባኻ ይተርፍ። ንስኻ ደሃይ ኣይገበርካን፣ ኣነ እውን ኣይጸዋዕኩኻን። ነንበይንና ነዊሕ ንጓዓዝ። ከርክበካ ኢለ እንተፈተንኩ ፍልልይና እናገፍሐ ከደ። እዚ ሕልሚ እዚ ውጽኢት ናይ ነብሰ ምትሓት ዝመንቀሊኡ ጥርጣረ እዩ። ገና ኣብዚ ምዕቡል እዋን ብሕልሚ ወዲ ሕልሚ ትጭነቒ ኣለኺ። ደሓር ከኣ ደጊመ ደጋጊመ ከም ዝበልኩኺ ኣነ ኣዝየ ዘፍቅረኪ፣ ስለዚ ብዙሕ ኣይትሕሰቢ። ድሕሪ ሕጂ ድማ ከምዚ ዓይነት ምጥርጣርን ፍርሕን ረስዕዮ፣ ካብ ርእስኺ ድማ ኣውጽእዮ በለኒ። ኣነ እውን እኮ ኣዝየ ዘፍቅረካ፣ እቲ ሕልሚ ግን ጽናሕ እሞ ክውድኣልካ ስምዓኒ። ሕራይ እስኪ ቀጽሊ። መሬት ምንቅጥቃጥ ይስዕብ እሞ ህንጻ ትሮንፊልድ ድማ ይዓኑ፣ ኣእማን ጥራይ ይኹመር። እቲ ዝነበረኒ ፍርሒ ሰማይ ይዓርግ። ነቲ ቆልዓ ድማ ኣብ ኢደይ ሓቒፈዮ ስለ ዝነበርኩ ኣዝየ ተጸጊመ ብዙሕ ተሸገርኩ። ንስኻ ድማ ኣብ ፈረስካ ተወጢሕካ ኣዚኻ ካባና ርሒቕካ ብምኻድ ዘይትምለስ። እቲ ሕልሚ ዘፍርሕ ጥራይ ዘይኮነስ ነዊሕ እውን እዩ ነይሩ በልክዎም። ኣቶ ሮችስተር እውን እቲ ሕልሚ ነዊሕዎ ትዕግስቲ ስለ ዝሰኣነ፣ በቃ በቃ ሰሚዐኪ ኣለኹ፣ ሕጂ እውን ደጊመ ዝብለኪ ብዙሕ ኣይትጨነቒ። ቅጭ መጺእዎ ዘረባይ ኣቋረጸኒ። ደሓር ግና ከልቢ ውሕውሕ ስለ ዝበለኒ ሰንቢደ ካብ ሕልመይ ተበራበርኩ ኢለ ሕልመይ ኣዘንተኹሉ። ካብ ዕላል ሕልሚ ወጺኤ ሓደ ሓቂ ፍጻመ ከዕልሎ ጅምር ምስ ኣበልኩ፣ በቲ ዝነገርኩዎ ሕማቕ ሕልሚ ሕጉስ ስለ ዘይነበረ ነቲ ዕላል ክሰምዕ ትዕግስቲ ኣይነበሮን። ይኹን እምበር ክሰምዓኒ ስለ ዝነበሮ ነቲ ዕላል ከሕጽረሉ ብምምናይ ክቕጽል ብርእሱ ምልክት ገበረለይ። ኣብ መደቀሲየይ ዝነበረት ሽምዓ ኣየጥፋእኳን ነይረ። ተበራቢረ ናብቲ መስትያት ገጸይ ቁሊሕ ምስ በልኩ፣ ሓንቲ ብኢዳ ጨርቂ ዝሓዘትን ገጻ ዝተሸፋፈነትን ሰበይቲ፣ ነቲ ኣብ ከብሒ ኣቐሚጠዮ ዝነበርኩ ቬሎታትን ካልእ ክዳውንትን በእዳዋ ትድህስሶን ተድንቖን ነበረት። ትኩር ኢለ እንተጠመትኳ ኣይፈልጣን እየ። ወይዘሮ ፋየርፋክስ፣ ግሬስ ፑል ወይ እውን ካብተን ዝፈልጠን ካልኦት ከደምቲ ኣይኮነትን። ኩነታታ እንተተዓዘብኩ ጥዕና ዘይብላ፣ ድህልትን ሰይጣናዊ መንፈስ ዝተጻወተላን ሰብ እያ ትመስል። ኣጠማምታኣ ኣዝዩ እዩ ዘፍርሓካ በልክዎም። እዚ ምስ ነገርክዎ ግና ተገዲሱ፣ እስከ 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 ከመይ ከመይ እያ ግለጽለይ በለኒ። ቁመታ ነዋሕን ዕባራን ኮይና፣ ገጻን ጸጉራን ግና ብሻሽ ተሸፊኑ ስለ ዝነበረ፣ መልክዓ ጽብቕቲ ወይ ድማ ክፍእቲ ክብለካ ኣይክእልን እየ። ደሓር ክትከይድ እንከላ ነቲ ብኢዳ ዝነበረ ጨርቂ ኣብ ክልተ ቀዲዳ ኣብቲ ምድሪ ቤት ደርብያቶ በልክዎም። ኤድዋርድ እቲ ዕላልን ኩነታትን ደስ ስለ ዘይበሎ ገጹ ብሓንሳብ ትክ መሰለ። ብዝተሰላኸየ ኣጠማምታ ድማ፣ ሕራይ ብድሕሪኡኸ በለኒ። ናብ ዓራተይ ቀሪባ ነቲ ሽምዓ ናብ ገጸይ ኣዝያ ኣቕሪባ ጠመተትኒ። ማዕጾ ተዓጽዩ መውጽኢ ስለ ዘይነበረኒ እምበር ሃዲመ ምወጻእኹ። ገለ ከይትገብረኒ ኣዝየ ተሻቐልኩ። ብድሕሪኡ ግና ኣይጸንሐትን፣ ቅልጥፍ ቅልጥፍ ኢላ ወጺኣ ከደት። ሓቂ ሓይሽ ቁሩብ ጸኒሓ ነይራ እንተትኸውን ኣብ ዕውለት ምስ ኣተኹ ነይረ። ሕጂ ግን ክሓተካ ደልየ ዘለኹ፣ እዛ ሰብ እዚኣ መን እያ? በልክዎም። በቲ ሃንደበት ዝኾነ ነገር ሕጉስ ስለ ዘይነበረ ዝምልሶ ጠፊእዎ። ጄን፣ ብጣዕሚ ተነቃፊት ሰብ ኢኺ። ኣነ እሞ መን ክብላ እየ? ምናልባት ሕጂ እውን ሕልሚ ትነግርኒ ከይትህልዊ ብማለት ምሽክንክን ብምባል ጠመተኒ። እዚ እሞ ሕልሚ ኣይኮነን። እንሀልካ እንዶ ተቐዲዳ ዝደርበየቶ ጨርቂ። ፈሪሐ ከማን ኣየልዓልክዎን በልክዎም። ነዚ ነጊረ ምስ ወዳእኹ ብኽልተ ኢዱ ኣብ ሕቕፉ ኣእተወኒ። እዚ እሞ መን ክብላ እየ? ብዝኾነ ግን እንቋዕ ካልእ ኣይኮነ። ጽቡቕ ጌርኪ ደኣ ኣይጠመትክያን እምበር ግሬስ ፑል እያ ትኸውን። ክትጻወተልኪ ደልያ ከምኡ ጌራ ከይትኸውን በለኒ። ከም ዝበልኩኻ እዩ። ብዝኾነ ግን ኣነ እውን ግሬስ ፑል እያ ትኸውን ዝብል ጥርጣረ እዩ ዘለኒ ምስ በልክዎ ፍኹስ ኢልዎም። እዚ ኩሉ በደላት ክትፍጽም እንከላ ንምንታይ ኣይሰጎግክዋን? ካልእ መዓልቲ ክነግረኪ እየ። ንሎሚ ግን ደሓን ምስ ኣደለ ደቅሲ፣ ምኽንያቱ ጥቓይ ስለ ዝኾነት ዋላ ሓንቲ ነገር ዝመጸኪ የለን በለኒ። ንሱ ናብ ስርሑ፣ ኣነ ድማ ናብ ስርሐይ ተፈላለና። ምዕራፍ 17። መዓልቲ መርዓ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ መዓልቲ መርዓና ኣኸለ። ዕዱማት ኣዝማድን ኣዕሩኽን ኣብቲ ቀጽሪ ተኣኻኸቡ። ከምቲ ልማድ ናይቲ ከባቢ፣ ኩሉ ዕዱም ኣብቲ ጽምብል ምእሳር ቃል ኪዳን ብሓባር ናብቲ ቤተ ክርስቲያን ስለ ዝኸይድ፣ ናብታ ኣብ ጥቓና ዝነበረት ቤተ ክርስቲያን ንምኻድ ሰብ ተኣኻኸበ። ኩሎም እቶም ዘሰንዩ ዝነበሩ ናቱ ኣዝማድን መቕርብን ክኾኑ እንከለዉ፣ ኣነ ግና ዋላ ሓደ ዘመድ ይኹን መቕርብ ዘሰንየኒ ኣይነበረን። ብዛዕባ መዓልቲ መርዓ ኣመልኪተ ናብተን ደቂ ኮይ ሪድ እኳ ዕድመ ሰዲደ እንተነበርኩ ኣይመጻን። ካልእ ዝነበረኒ ዘመድ እቲ ህላውነቱ ዘየረጋገጽኩዎ ሓወቦይ ጆን እዩ። ንዑ ግና ኣዝዩ ግዜ ስለ ዝሓጸረኒ፣ መርዓ ሰለስተ መዓልቲ ምስ ተረፎየ ናብ ማዱራ ዝኸይድ ሰብ ረኺበ መልእኽቲ ሰደድኩሉ። ንቤተ ክርስቲያን ንብገሰሉ ግዜ ምስ ቀረበ፣ ኤድዋርድ ናብቲ ክዳውንቲ ዝቀያይረሉ ዝነበርኩ ዓቢ ሳሎን መጺኡ፣ "ጄን፣ ኣዚኺ ጸቢቕኪ ኣለኺ። ሕጂ ግና ናብ ቤተ ክርስቲያን ንኽንኣቱ ኣዝዩ ሓጺር ግዜ እዩ ተሪፉና ዘሎ። ስለዚ ብዝተኻእለኪ መጠን ኣብ ውሽጢ 10 ደቂቕ ቀልጢፍኪ ኩሉ ነገር ወዲእኪ ክንብገስ ኣለና" ብማለት በቲ ገዚፍ ኢዱ ምናተይ ዓተረኒ። ኩሉ ነገር ኣጻፊፈ ወዲኤ ስለ ዝነበርኩ ተበገስና። ኣነ ደኣ ሓፊረ ኣይገለጽክዎን እምበር፣ ንሱስ ኣከዳድንኡ ኣዝዩ ማዕሪጉ እዩ ነይሩ። ኣከዳድንኡ ደኣ ጽቡቕ ነይሩ እምበር፣ ኩነተ ኣእምሮኡ ግና ከምቲ ዝተጸበኽዎ ኣይነበረን። ርብሽ ርብሽ ይብል ነበረ። ኣብ ከባቢ ቤተ ክርስቲያን ምስ ቀረብና፣ ኩነታቱ ከረጋግጽ ኢለ ገጹ እንተጠመትኩዎ፣ ሕጉስ ኣይነበረን። እንታይ ከም ዝሰምዐ ወይ ዝረኣየ ኣይፈለጥኩን። ገጹ ኣዝዩ ከፊእዎን ዝን ምባል ኣብዚሑን ነበረ። እቲ ኩነታቱ ኣዝዩ ስለ ዝደንጸወኒ ኣብ ሓሳብ ኣተኹ። እዚ ኩሉ መገዲ ክንከይድ ከኣ ኣብ ከባቢይ ዘሎ ይኹን ዝነበረ ኩነታት ኣየርን ኣየስተብሃልኩሉን። ኣብቲ ቀጽሪ እቲ ቤተ ክርስቲያን ምስ ኣተና እውን እንተኾነ ኩነተ ኣእምሮኡ ጽቡቕ ኣይነበረን። ዝብሎ ስለ ዘይነበረኒ ግና ኣዕሚቐ ብምስትንፋስ ናብ ውሽጢ ቤተ ክርስቲያን ኣቶና። ኣብቲ መድረኽ ሓደ ቀሽን ከምኡ ኸኣ ቅድሚ ሕጂ ርእየዮም ዘይፈልጥ ክልተ ኣጋይሽ ዝመስሉ ሰባት ካብኦም ፍንትት ኢሎም ደው ኢሎም ነበሩ። እቲ ጽምብል ብጸሎት ኣቦ ቀሺ ምስ ተጀመረ፣ ሓደ ዲያቆን ናብ እዝኖም ጽግዕ ኢሉ ሕሹኽ ስለ ዝበሎም፣ ኣቦይ ቀሺ ስንብድ ኢሎም፣ "ንምንታይ ኢኻ እዚ መርዓ ክቋረጽ ኣለዎ ትብል ዘለኻ?" ኢሎም ክዛረቡ እንከለዉ ሰማዕክዎም። እቶም ቀሺ ንግዜኡ ስቕ ድሕሪ ምባል ዘረብኦም ብምቕጻል፣ "ብመሰረት ባህልናን ወግዕናን ከምኡ ድማ ከምቲ ቅድስቲ ቤተ ክርስቲያንና ትእዝዞ" ኢሎም ዘረብኦም ዳግማይ ምስ ጀመሩ፣ ካብቶም ብድሕሪት ዝነበሩ ኣጋይሽ ሓደ ዓው ኢሉ፣ "እዚ መርዓ እዚ ሕጋውነት የብሉን፣ ክቋረጽ ድማ ኣለዎ" በለ። ኣቦ ቀሺ ነቲ ዓይኖም ተኺሎም ዘንብብዎ ዝነበሩ መጽሓፍ ገዲፎም ናብቲ ጋሻ ሰብኣይ ብምጥማት፣ "መደብና ክንቅጽል ኢና" በሉ፣ ዘረብኦም ኣትሪሮም ብምድጋም። ርእሶም ነቕኒቖም ድማ፣ "ኩሉ እቲ ጠንቂ ዘይፍጸመሉ ምኽንያት ቀስ ኢልና ከነጻርዮ ኢና" በሉ። ሓደ ካብቶም ሰባት ናብኦም ቀሪቡን ኣዝዩ ርግእ ኢሉን፣ "እዚ መርዓ እዚ ክፍጸም የብሉን። ምኽንያቱ ኣቶ ሮችስተር በዓል ሓዳር እዩ፣ ብወግዒ ድማ ኣይተፋትሐን" በሎም። ኣነ ኣብቲ ዘለኽዎ ደረቕኩ። ሮችስተር ድማ ገጹ ብሓንሳብ ጓህሪ መሰለ። ግብሩ ኣሕፊርዎ ድማ ልሳኑ ተለኺቱ ብዘይ ሓንቲ ዘረባ ስቕ በለ። ደሓር ግና ከምዛ ከይትነፍሮ ዝፈርሓ ርግቢት ኣብ ምናተይ ኣትሪሩ ብምሓዝ ከም ዘይነቓነቕ ገበረኒ። ዋላ ሓንቲ ከም ዘይገበረ ድምጹ ኣትርር ኣቢሉ ድማ፣ "መን ኢኻ ንስኻ? መዓስ ዘምጻኻለይ ሰበይቲ ኢኻ በዓል ሓዳር እዩ ትብል ዘለኻ? መብርሂ ድማ ሃበና" በሎም። ኤድዋርድ ዘረብኡ ምስ ወደአ እቲ ሰብኣይ፣ "ኣነ ናይ ሕጊ ጠበቓ እየ። ንወይዘሮ በርታ ማሶን ድማ ቅድሚ 10 ዓመት ኣብ ዌስት ኤንድ ብወግዒ ቃል ኪዳን ኣሲርካላ ኢኻ። ከም ዝተመርዓኻያ ዘረጋግጽ ምስክር ወረቐት ድማ እነሀልካ" ብምባል ነቦ ቀሺ ንኽርእይዎ ሃቦም። ብድሕሪኡ ኤድዋርድ ሓፊሩ ድንን ብምባል፣ "እዚ ምስክር ወረቐት እዚ ከም ዝተመርዓኽዋ ይሕብር ይኸውን። ብዛዕባ ብህይወት ኣላ ድያ የላን ግና ትፈልጦ ነገር የብልካን" በሎም። "ብህይወት ከም ዘላ እሞ ኣብዚ ቀረባ ግዜ ዝረኣያ ሓዋ ኣብዚ ምሳይ ኣሎ" ብማለት ነቲ ብጻዩ፣ "ንዓ ናብዚ ቅረብ" በሎም። እቲ ሰብኣይ ከም ዝተባህሎ ቅርብ ምስ በለ፣ ኣቶ ማሶን ስለ ዝነበረ ኤድዋርድ ብጣዕሚ ሕርቃኑ ክቆጻጸር ኣይከኣለን። ስለ ዝሓረቐ ድማ በቲ ገዚፍ ኢዱ ገይሩ ክሳዱ ኣኸንዲዱ ኣውደቖ። ኣብቲ ወዲቑሉ ዘሎ ድማ መሊሱ ብእግሩ ዳገሞ። ኣዝዩ ድማ ተሃስየ። እቶም ኣብ ጥቕኦም ዝነበሩ ኣቦይ ቀሺ መጽሓፎምን መነጸሮምን ኣብቲ ጣውላ ኣቐሚጦም ንማሶን ካብቲ ወዲቑሉ ዘሎ ኣተንስእዎ። ገጾም ናብ ኤድዋርድ ምልስ ኣቢሎም ድማ፣ "ሮችስተር፣ እዚ ቤተ ኣምላኽ እምበር መባኣሲ ኣይኮነን። ኣብዚ ድማ ቅዱስ ስራሕ ክንሰርሕ እምበር ክንበኣስ ኣይመጻናን። ናብ ስራሕና ክንቅጽል ግና ኣቶ ማሶን ናይ ብሓቂ ሰበይቱ ብህይወት ኣላ?" ኢሎም ሓተትዎም። ተሃስዩ ስለ ዝነበረ ኸኣ ብትሑት ድምጺ፣ "እወ ኣላ፣ ምስኡ ድማ ኣብ ህንጻ ትሮንፊል ትነብር። ኣብዚ ቀረባ ግዜ ክርእያ ኢለ መጺኤ ስለ ዝነበርኩ ረኺበያ እየ።" ከምዚ ምስ በሎም ኣቦ ቀሺ ኣዝዮም ተገረሙ። "ኣነ ኣብዚ ዓዲ ንልዕሊ 10 ዓመት ተቐሚጠ ኣለኹ። ሰበይቲ ሮችስተር ክበሃል ግን ሰሚዐን ርእየን ኣይፈልጥን" በሉ። ሮችስተር ከም ዘይትኾነሉ ምስ ፈለጠ፣ ምስ ሓቂ ምግፋጥ ይሓይሽ ብምባል፣ "ኣቦ ቀሺ፣ እወ ኣይሰማዕኩምን። ሕምምቲ ስለ ዝኾነት ኣብ ኣዝዩ ስቱር ክፍሊ ብኣዝዩ ጥንቁቕ ኣገባብ እናተሓለወት እያ ትነብር" ብምባል ዕርምርም በለ። ጸኒሑ ኸኣ ድምጹ ሓፍ ብምባል፣ "ኣብ ቤተ ክርስቲያን ካብ ሃለኹ እቲ ሓቂ ክዛረብ። እዚ ጠበቓ ዝብሎ ዘሎ ሓቂ እዩ። እዚ መርዓ እዚ ድማ ንሎሚ ክፍጸም ኣይክእልን እዩ። በቲ ዝገበርኩ ድማ እግዚኣብሔር ይቕረ ክገብረለይ ይልምን። ኣነ ሓቂ ተመርዕያ ነይረ እየ። ከም ዝተባህለ እውን ብህይወት እውን ኣላ። እንተኾነ ኣነ ኣብ ዌስት ኤንድ ኣብ ዝነበርኩሉ እዋን ኣዝየ ንእሽቶ እየ ነይረ። ዕድመይ ዘስዓቦ ግርህነት ተጠቒሞም ድማ ካብ ወለዶ ናብ ወለዶ ዝመሓላለፍ ናይ ኣእምሮ ሕማም ኣብ ዘለዎም ስድራ ቤት ኣእትዮሙኒ። ድሕሪ መርዓና ኣይጸንሐትን፣ እቲ ሕማም ስለ ዝጀመራ ዳርጋ ናብ እንስሳ እያ ተቐይራ። በዚ ምኽንያት እዚ ዌስት ኤንድ ገዲፈ ሒዘያ ናብ ትሮንፊል ብምምጻእ ኣብ ሓደ ስቱር ክፍሊ ክዓጽዋ ተገዲደ። ብግሬስፉል ትበሃል እምንትን ጽንዕትን ሰራሕተኛይ እናተኣልየት ድማ ትነብር ኣላ። ነዚ ንምርግጋጽ ኩላትኩም ምሳይ ክትከዱ ትኽእሉ ኢኹም። ኩሉ እቲ ወሪድኒ ዘሎ ኣበሳ ክትርእዩለይን ፍርድኹም ክትህቡንን ድማ እምሕጸን። ኣነ ኸኣ ፈትየ ኣይኮንኩን ነዛ ንጽህቲ ወይዘሪት ጄን ከይሓበርኩ ክምርዓዋ ዝፈተንኩ፣ ከይትገድፈኒ ስለ ዝሰጋእኩ እየ። ኢሉ ዘረብኡ ምስ ዛዘመ፣ ንምርግጋጽ ኩላትና ተተሓሒዝና ናብ ትሮንፊልድ ተበገስና። ንዓይ ግና ሕጂ እውን ሓዲገዮ ከይከይድ ግዲ ፈሪሑ ብኢደይ ኣትሪሩ ሒዙኒ ነበረ። ኣብቲ ቀጽሪ ምስ በጻሕና፣ ፋየርፋክስ፣ ኣደለ፣ ግሬስፉልን ካልኦትን ዝርከብኦ መደብ ናይ ቤተ ክርስቲያን ወዲእና ንምለስ ዘለና መሲልወን ዕልል እናበላ ተቐበላና። ሮችስተር ግና ብጣዕሚ ሓሪቑ ስለ ዝነበረ ዓው ኢሉ፣ "ዕልል ኣይትበላ፣ ስቕ በላ! ዕልል ዝበሃለሉ ግዜ ቀደም ሓሊፉ እዩ" ኢልወን መሪሑና ናብታ ሕምምቲ ሰበይቱ በርታ ማሶን ተዓጽያትላ ዘላ ክፍሊ ወሰደና። ነቲ ቅድሚ ሕጂ ኣቶ ማሶን ሓዋ ተሃሪሙ ደም ብደም ኮይኑሉ ዝነበረ ክፍሊ ሓሊፍና፣ ነታ ሽዑ እውን ርእየያ ዝነበርኩን ማዕጾ ከም ዘለዋ ዘይትፍለጥን ብመጋረጃ ዝተሸፈነት ክፍሊ ከፊቱ ኣእተወና። ኣብኡ ድማ ግሬስፉል ስብቆ ከተፍልሕ ጸንሓትና። እታ ሕምምቲ ሰበይቲ ኣብ መሬት ሰብ ድያ እንስሳ ብዘይትፈልዮ ብኣርባዕቲኡ መሓውራ ፍሑኽ እናበለት ካብቲ ናብቲ ትብል ነበረት። በቲ ለቢሳቶ ዝነበረት ክዳን ድማ እታ ቅድሚ ሕጂ ኣብ መደቀሲየይ መጺኣ ነቲ ሒዛቶ ዝነበረት ጨርቂ ኣብ ክልተ ቀዲዳ ኣብ ምድሪ ቤት ዝደርበየቶ ምዃና ፈለጥኩዋ። "ግሬስፉል፣ ከመይ ሓዲርኪ? እዛ ሰበይቲኸ ከመይ ኣላ? ተሸግረኪ ዶ ኣላ?" ኢሉ ሓተታ። "እግዚኣብሔር ይመስገን ደሓን እያ። ድምጽኻ እንተሰሚዓ ናብ ነብሪ እያ ትቕየር" ኢላ ዘረባኣ ከይወደአት ርእይ መሰበለቶ ዘሊላ ሓነቐቶ። ንሱ ኸኣ ኣእዳዋ ሒዙ ኣብ መሬት በጥ ድሕሪ ምባል ብገመድ ኣሰራ። ገጹ ናባና ምልስ ኣቢሉ ድማ፣ "ክቡራት የሕዋት፣ እዚኣ እምበኣር በዓልቲ ቃል ኪዳነይ ትበሃል ዘላ። እዚኣ ሰበይተይ ትበሃል ዘላ። ኣነ ንወይዘሪት ጄን እንተተመርዓኹ እንታይ ኣበሳ ኣሎኒ? ፍርድኹም እስከ ሃቡኒ ክሰምዕ" ኢሉ ንኹላትና በብሓደ ጠመተና። ዋላ ሓንቲ ከይመለስናሉ ናብ ታሕተዋይ ደርቢ ወረድና። ድሕሪ እዚ እቲ ጠበቓ ንበይነይ ፍልይ ኣቢሉ፣ "ወይዘሪት ጄን፣ ብዛዕባ እዚ ዝረኣናዮ ነገር ትፈልጥዮ ጉዳይ የብልክን፣ ሓቀይ?" ኢሉ ሓተተኒ። ኣነ ዝፈልጦ ነገር ስለ ዘይነበረኒ፣ "እወ፣ ዝፈልጦ ነገር የብለይን" ኢለ እቲ ሓቂ መለስኩሉ። "እምበኣር ካብ ሎሚ ንደሓር ክሳብ ምስ ሓወቦኺ ተራኺብና ሓደ ነገር ንውስን፣ እንተ ደለኺ ኣብዚ ጽንሒ፣ እንተ ዘይደለኺ ድማ ገዛ ክትቅይሪ ትኽእሊ ኢኺ። ኣነን ኣቶ ማሶንን ናብ ዌስት ኤንድ ክንምለስ እንከለና ብማዱራ ስለ ዝሓልፍ ንሓወቦኺ ጆን ክንረኽቦ ኢና። ብዛዕባ እዚ ኩሉ ተበጺሑ ዘሎ ድማ ጽቡቕ ከነብርሃሉ ኢና" ምስ በለኒ፣ ብዛዕባ እቲ ርእየዮ ዘይፈልጥ ሓወቦይ ደሃይ ብምርካበይ ኣዝየ ተሓጎስኩ። ብዛዕባኡ ክፈልጥ ስለ ዝደለኹ ድማ፣ "ንሓወቦይ ጆን ትፈልጦ ኢኻ? ብህይወት ከሎ?" ኢለ ኣከታቲለ ሓቲተዮ። "እወ፣ ንፋለጥ ኢና። ኣነ ጠበቓ ናይ ሓወቦኺ ኮይነ ኣብ ብዙሕ መዳይ ብሓባር ሰሪሕና ኢና። ብጣዕሚ ንፉዕ ሓወቦ እዩ ዘለኪ። ብተወሳኺ ምስ ኣቶ ማሶን እውን ብስራሕ ንግዲ ጽቡቕ ዝኾነ ርክብ እዩ ዘለዎም። ስለዚ ምስ ክልቴና ጽቡቕ ርክብ ስለ ዘለዎ ክንረኽቦ ኢና። ኣስፊሕና ድማ ክንገልጸሉ ኢና" ኢሉ ምስ ወደአ፣ ኣነ ደኣ ህላውነቱ ስለ ዘይፈለጥኩ፣ ምናልባት ኢለ እንድየ በቲ ሓደ እዋን ኣብ ማዱራ ከም ዘሎ ዝሰማዕክዎ መርዓና ሳልስቲ ምስ ተረፎ ናብኡ ዝኸይድ ሰብ ስለ ዝረኸብኩ፣ ብዛዕባ እዚ መርዓና ኣመልኪተ መልእኽቲ ጽሒፈሉ። እወ፣ እቲ መልእኽቲ በጺሕዎ እዩ። ከምዚ ቀዲመ ዝበልኩኺ፣ ማሶንን ሓወቦኽን ናይ ስራሕ ርክብ ስለ ዝነበሮም፣ ሓወቦኺ ጓል ሓወይ ኣብ ትሮንፊልድ ንኣቶ ሮችስተር ዝበሃል ሰብኣይ ትምርዖ ኣላ ኢሉ ምስ ኣዕለሎ፣ ማሶን ከኣ፣ ሮችስተር ቅድሚ 15 ዓመት እንድዩ ንበርታ ሓፍተይ ተመርዒዋ፣ ኣብኡ ድማ ምስኡ ብሓንሳብ ኣለዉ ምስ በሎ፣ ኣዝዩ ሰንቢዱ። ናብ ትሮንፊልድ ከይደ ደው ከብሎ ልኢኽኒ። ማሶን ድማ ጉዳይ ሓብቱ እውን ስለ ዝኾነ ሓቢርና መጺና። ሓወቦኺ ኤር ባዕሉ ከይመጽእ ግና ብዙሕ ጥዕና ስለ ዘይብሉ ኣይከኣለን። ሕጂ ግና ካልእ መዓልቲ መልሲ ስጋብ ዘምጽኣልኪ ናብ ለንደን ኬድኪ እንተተቐመጥኪ ይሓይሽ ኢሉ ዘረብኡ ምስ ወደአ፣ ተመሊስና ምስቶም ሰባት ተጸንበርና። ብድሕሪኡ እቶም ሰባት በቲ ኩነታት ሰንቢዶም ንሮችስተር ድማ ኣጸናኒዖም ተሰናቢቶሞ ነናብ ዝመጽዎ ከዱ። ኣነ ኸኣ ትኽ ኢለ ናብ መደቀሲየይ ብምኻድ ነቲ ተኸዲነዮ ዝነበርኩ ቬሎ ኣውጻእክዎ። መጀመርታ ኣዝየ ሓሪቐ እኳ እንተነበርኩ፣ ብህላወ ሓወቦይ ስለ ዝተደበስኩ ግና፣ ኩሉ እቲ ዝነበረኒ ሕርቃንን ድኻምን ነበረያ ነበረ ኮነ። እዚ ከምዚ ኢሉ እናሃለወ ግና፣ እቲ ዝወዓልናዮ ኩነታት ኩሉ ኣብ ቅድመይ እናመጸ ሩፍታ ከልኣኒ። ንኣቶ ሮጅስተር በቲ ዘጋጠሞ ሕማም ናይዛ ሰበይቱ ኣዝዩ እኳ እንተሕዘነኒ፣ ንዓይ ብዘይምንጋሩ ግና ኣብ ልዕለይ በደል ፈጺሙ ዝብል መደምደምታ በጻሕኩ። በቲ ሕቡእ ባህርያቱ ገሪሙኒ ድማ፣ እንታይ ዓይነት ሰብ እዩ? ንሓንቲ ዕድሚኣ ምሉእ ምስኡ ክትነብር ኢሉ ዝምርዓዋ ዘሎ ሰብ ክሳብ ክንድዚ ዝኣክል ዓቢ ሽግር ሓቢኡ ክኸይድ ሓሲቡ? በቃ ድሕሪ ሕጂ ኩሉ ምስኡ ዝነበረኒ ናይ ምንባር ውጥን ኣብቂዑ ብምባል፣ ድሕሪ ሕጂ እንታይ ክገብር ከም ዘለኒ ኣብ ዓራተይ ተጋዲመ እሓስብን ኣስተንትንን ነበርኩ። ከይተፈለጠኒ ድማ ነዊሕ ስለ ዝጸናሕኩ ከባቢየይ መስዩ ጸልመተ። ብሓሳብ ኣዝየ ደኺመ ስለ ዝነበርኩ፣ ማዕጾን መሳኹትን ጽቡቕ ከም ዝተዓጽወ ድሕሪ ምርግጋጽ በጥ ኢለ ደቀስኩ።